إذا خبز حلف عام الجميع خساع الجغل تنحى حلخلخ بوليتيكا جرمن انتهي ما بقسيو موداتو أخي أبي عريفو نزب الحطوطات كل من لسينا مسانا تنحو نزي حطون من اللاس مسرة أو بوليتيكا جرمن أبز حلف عامتات كمي تنحو مثل بدا خورنان مثل من ساقناتي كورنان وشتاون زواون الرأي بوليتيكا جرمن انتهي مكيارات جيرو نسوز فترة محبرون كتابون قوسن كأنتينيو زلوا سفحت حطوطات بعمق الرأي زلوا مكان تخوني أتقندي أبز حلفة أبوليتيكا جرمن سحت زر بوليتيكا وقوسز فترة جن يتخاف من مسراتو وانتقامات نيرو ويستبهله أبز حلفة عامتات كمرح تسان حلف انتاو منقستي حدنا تحليق خيس لزيك عليه بتمسرتاوي أمسرارتا منقستن من مقرح سلطاننا بوليتيكا جرمن نسن جمر جرمن حنت خابتن proportional representation electoral systems تقام هاجرات مس مخانا افدرالاو بايت جرمن حدا سلفن وينو نابز حدن صخرك بسحتيو سلازغونه دما مقام منغستي اب هاجر جرمن بلفنتي ويكا كوليشن ناكلته وي دما لعلو زغنا سلفتات كخون لمتوريو قديمنا بارنت political spectrum جرمن تعذب CDU CSU كريستياناوي ديمقراسياوي حبرت كريستياناوي محبراوي حبرت إذن كلتا سلفتات زياتن بأحد سلفتات زفلت أخوينن بحدا أبتما أكل يمانا يكن في زركبين محبراوي عداقان قطابان كهلو بهلاو خبرتات جرمن كحلو زتبابعان نيروب أو وهدت زدقفان عقاباوين سلفتاتين SPD Social Democracy أو سلفي جرمن سلفي SPD محبراو ديمقراسي كهلون مسرات سراحتنياتات كخبرن زبل مرقت زلوا خوينا أبتما أكل تقامو خنفة ركب The Greens حملاي سلفي قسقاسي محبراو بوليسيتات التونن كبابياو بكلان زقلاتفو كم كسلن نيكلراو عموماتن زمسرتو من تساعد زي تدقف سلفو خوينا أبس أقاما يكن فتركب FDP ناتا ديمقراسيا وسلفي FDP نهلونا ناتا عداقان والكاو ناتنتن كمون متتتاو منغستي أبقو طباخ درتن اتتابق سلفو خينا أبتي يمانا يكن فتركب باللينكة تقاماويت إذا سلفي محبراو فتح ترقاقيتو حيال متتتاو منغستي زمسرتو من مقرحة بتزلوو طبعا خمسرات التقالس سوشاليستاو سلفو خينا كم تمتقوع عسوما زحبرو أبتاف تقام تركب تقاماوي سلفيها AFD أمارات من جرمن إذا سلفي بحيال ترس الدتنياتات مرقزيا أتلله نبوليسيتات كبابياو بكلا بمقوامة فلتن شاف يماناويت حلو في هاقراوي سلفيها إزياتن إتنا بارلاما جرمن وانبر زلوان كوينن زمسرت منقست دما بالفنتنايزن سلفتاتي زقوم قتلنا بقر أبنتات الفنتاو منقست نتعذب حبل الفنتي جراند كوليشن حبرت كلتا عبيت سلفتات كوينو مبزحتي جزية أمونغوتن كلتا خم عبيت سلف زفلتا CDU CSUن SPD زكايد لفنتيو إذا عينت لفنتي ناشتو سلفتات استرقاقا أبزح دمز خفتر أبزيك إلى لخناتات الرئيسة حتى خستاتيو لفنت مبرهة ترافيك لايت كوليشن بسم حبر مبرهة ترافيك استسمية ني SPD قيح FDP بيتشان حملاي سلفي قتلي عن زحقوفة لفنتيو لفنت جامايكا كوليشن بحبر بانديرا جامايكا استسمية CDU CSU تقليم FDP بيتشان كمون حملاي سلفي قتلي عن زحقوفة لفنتيو إزي خطوة تكزكا ألفنتو خينو دحربت زنقاسة ناي كوميونيتي من رجع جميرو كابناي أوراجا من رجعان أو هاقراو من رجع زرقاح كاب تحت نابلع لزخيد مسرح فدرالاو من رجعان
እተን ልፍንቲ ክፈጥራ ዝተሰማምዓ ነናተን ዝኾነ ኣረኣእያን ፖሊሲታትን ስለ ዘለወን ንዘለወን ናይ ፖሊሲን ኣረኣእያን ፍልልያት ኣሰማሚዐን ሕድገታት ኣብ ዝግበሮም ነጥብታት ሕድገታት ንምግባር ክካትዓን ስልጣን ካቢነ ሚኒስተራት ብኸመይ ከም ዝመቓራሕ ክውስናን ክሳብ ኣዋርሒ እውን ክወስድ ዝኽእል ናይ ልዝብ ግዜ ይወስዳ። ድሕሪ ምዝዛም ዝዘተ እዚ ናይ ልፍንቲ መንግስቲ ኣብ ዕምሪ ስልጣኑ ዝህልዎ ፖሊሲታት ዕላማታትን ቀዳምነታትን ዝገልጽ ናይ ልፍንቲ ስምምዕ ወይ ከዓ ኮሊሽን ኣግሪመንት ይነድፍ። እዚ ስምምዕ እዚ ከም ፍኖተ ካርታ ምሕደራ ኮይኑ ዝሰርሕን ኣብ መንጎ ኣባላት ሰልፍታት ሓድነት ንምርግጋጽ ዝሕግዝን እዩ። እዚ ዝርዝር ስምምዓት ዝሓዘ ውዕል ነቲ ኣብ መንጎ ዘን ሰልፍታት ክህሉ ዝኽእል ናይ ስነ ሓሳብ ፍልልያት ኣፅቢቡ ርጉእ ወይ ድማ ስቴብል ዝኾነ መሪሕነት ክፈጥር ዘለዎ ተኽእሎ ዓብ እኳ እንተኾነ ብሰንኪ ኣብ መስርሕ ዝፍጠሩ ናይ ውሽጢ እንግዳሚ ምዕባለታት ዝፈጥርዎ ናይ ረኣያ ፍልልያት ብሓደ ሸነኽ ኣብ ዝግበር ናይ ፖሊሲታትን መርገፂታትን ሕድገታት ካብ ኣባላት ሰልፊ ዝመጽእ ናይ ክብረታት ሰልፍና ኣብ ዋጋ ዕዳጋ እቲ ዝብል ነቐፌታታት ድማ በቲ ካልእ ሸነኽ ኣብዚ ዝምስረት ልፍንታዊ መንግስቲ ምግርጫዋት ክለዓዓልን ሓድነቱ ሓልዩ ናይ ዘይምኻድ ተኽእሎታት ክህሉን ልሙድ እዩ። በዚ ምኽንያት ድማ ኣቃውማ ልፍንታዊ መንግስቲ ምትዕርራያት ክግበረሉ እዚ ተዘይተኻኢሉ ድማ ምዱብ ግዜ ምርጫ ከይበፅሐ ሓድሽ ምርጫ ክትግበር ይከኣል እዩ። ካብዚ ሓለፈ ዓመት ጀሚሩ ክርአ ዝጸንሐ ሓርጎጽጎጽ ፖለቲካ ጀርመን እምበኣር ካብዚ ዝተበገሰ እዩ። ኣብ መንጎ መራሒ ሃገረ ጀርመን ቻንስለር ኦላፍ ሾልዝን ሚኒስትሪ ፋይናንስ ክሪስቲያን ሊንድነርን ኣብ ዛዕባ ፈደራላዊ ባጀት ጀርመን ዝተፈጥረ ዘይምስምማዕ ስዒቡ ቻንስለር ጀርመን ፌደራላዊ ፕሬዚደንት ሽታይንማየር ንሚኒስተር ፋይናንስ ነበር ክሪስቲያን ሊንድነር ካብ መዝነቱ ንኸሰናብቶ ሕቶ ቀሪቡሉ። ድሕሪ ምብራር ሚኒስትሪ ፋይናንስ ነበር ድማ ብዘይህልውና እቲ ሓደ ሰልፊ እተን ዝተረፋ ሰልፍታት ዝነበረ ናይ ኣብዝሓ ድምፂ ክዕቅባ ስለ ዘይክእላ እቲ ብልፍንቲ መብራህቲ ትራፊክ ወይ ድማ ትራፊክ ላይት ኮሊሽን ዝስምዕ ኣብ ስልጣን ዝነበረ ልፍንታዊ መንግስቲ ክፈርስ ክኢሉ። ድሕሪ ዕላዊ ምፍራስ ዝልፍንታዊ መንግስቲ ቻንስለር ኦላፍ ሾልዝ ዝርርብ ብምግባር ናይ ስልጣን ምትዕርራይ ገይሩ ክሳብ ምዱብ ዕለት ምርጫ ኣብ ስልጣን ንኽጸንሕ ዘኽእሎ ሕቶ ተኣማንነት ወይ ከዓ ቮት ኦፍ ኮንፊደንስ ብ11 ታሕሳስ 2024 ኣቕሪቡ። እንተኾነ ግን ኣብ ዝግበር ኣገደስቲ ውሳኔታትን ሕጋዊ እማሜታትን ይደባርኾ ተቃወምቲ ሰልፍታት እውን ኣድላይ እዩ ነይሩ። ተቃወምቲ ሰልፍታት እቲ ዝነበረ መንግስቲ ብህፁፅ ካብ ስልጣኑ ክወርድን ሓድሽ ምርጫ ክካየድን ካብ ፓርላማ ጀርመን ፍቓድ ክረክብ ይድልየቶም ነይሩ። ስለዝኾነ ድማ እቲ ሕቶ ተኣማንነት ብኣብዝሓ ድምፂ ኣባላት ባይቶ ብ16 ታሕሳስ ኣልታዊ መልሲ ረኺቡስ ሃገራዊ ባይቶ ክፈርስን ሃገራዊ ምርጫ ካብ ምዱብ ግዜኡ ክሰሓብን ክኢሉ እዩ። ኣብ ታሪክ ፌደራላዊት ሪፓብሊክ ጀርመን እዚ ምቕራብ ሕቶ ተኣማንነት 5 ሰዓት ዝተኸስተ ተሪኡ እዩ። ምስቲ ቅድሚ ሃገራዊ ባይቶ ብወግዒ ምፍራሱን ድሕሪኡ ኣብ መንጎ ሕፁያት ቻንስለራት ዝነበረ ውልቃዊ መጥቃዕቲ ዝተሓወሶ ናይ ቃላት ምልልስ መን ምስ መን ልፍንታዊ መንግስቲ ክምስርት ይኽእል ክሳብ ክደናግር ዝኽእል ኮይኑ ነይሩ። ብመሰረት ኣብ ዕለት 23 ወርሒ 2025 ዝተኻየደ ምርጫ በቲ ኣብ ውሽጢ ጸጋማዊ ሰልፊ ዝተረኣየ ፖለቲካዊ ምዕባለን ፍልልያትን ብዕለት 27 ጥሪ 2024 ከም ሰልፊ ብወግዒ ዝተመስረተ ሰልፊ BSW ምስ ሕፂይቲ ቻንስለር ሳራ ቫገንክኔክት ኣብ ጎደናታትን ህዝባዊ ቦታታትን ዝግበሩ ምቁፅጻር ክውስኹ ምስፋሕ ኣብያተ ትምህርትን ምኽራይ ዘገልግሉ ህንፃታትን ናብ ዞባታት ኩናት ዝግበር ምብፅጻሕ ኣፅዋር ደው ክብል ሰራዊት ጀርመን ናይ ምክልኻል ዓቕሙ ክጥንክር ምግባር ምስፍሕፋሕ ሕብረት ኤውሮጳ ደው ክብልን ዓቕሚ ነፍሲ ወከፍ ኣባል ሕብረት ኤውሮጳ ክሕይል ምግባርን ምስ ሩስያ ዝነበረ ናይ ሕሱር ቀረብ ጋዝ ውዕል ዳግማይ ክቕፅልን ዝብሉን ካልእ ውሽጣውን ግዳማውን ፖለቲካዊ ራእይ ሒዛ ቀሪባ። እንተኾነ ምስቲ ኣብ ዝሓለፈ ዓመታት ንዝመርሕ ዝነበረ ልፍንታዊ መንግስቲ ክፈርስ ዝገበረ ሰልፊ FDP ብትሕቲ 500 ድምፂ ምርጫ ኣብ ዝመጽእ ባይቶ ውክልና ዘይብለን ኮይነን ተሪፈን። በዚ ምኽንያት ድማ ድሕሪ እቲ ምርጫ ኣቦ ወንበር FDP ክሪስቲያን ሊንድነር ካብ ስልጣኑ ከም ዝለቐቐ ኣፍሊጡ። እታ ኣብ ጫፍ ጸጋም ትርከብ ሰልፊ ድሊንከ ብ64 ወንበር 50 ደረጃ ትሕዝኪኢላ ኣላ። ሓምላይ ሰልፊ ምስ ሕፁይ ቻንስለር ሮበርት ሃቤክ ብሓባር ምዕባይ ዝብል ንመጻኢ ጀርመን ዘውሕስ ኣብ ትሕቲ ቅርፂ ትምህርትን ምክልኻል ክሊማዊ ለውጥን ወፍሪ ክገብር
እቲ ታሰልፊ ትቃለሰሉ ምክልኻል ክሊማዊ ለውጢ ዝብል ዕላማ ንምስኻዕ ድማ ክሳብ 2040 መመንጨዊ ሙቐትን መጓዓዝያን ምሕዳስን ጽገናን ተገይሩሉ ብሓገዝ ተሓዳሲ ጽዕነት ክኸውን ዩክሬን ቀጻሊ ፋይናንሳዊ ፖለቲካውን ወተሃደራውን ደገፍ ክትረክብ ምስ ዝብል ፖለቲካዊ ራእይ ኣብ 4ይ ደረጃ 85 ወንበር ክትረክብ ክኢላ። ሰልፊ SPD ምስ ሕፁይ ቻንስለር ኦላፍ ሾልዝ ቅድሚ ሕጂ ዝነበረ መርገፂኣ ከይቀየረት ወራር ሩስያ ኣብ ልዕሊ ዩክሬን ከም እትኹንንን ሃገረ ጀርመን ኣብቲ ኩናት ብዘይቀጥታዊ ተሳትፎ ፀጥታ ከተሕሰሉ ብትኽእል መንገዲ ኣብ ዲፕሎማስያዊ፣ ወተሃደራዊ፣ ገንዘባውን ሰብኣውን መዳይ ድጋፋት ክትቅፅል ምዃና ዝገልጽ ናይ ወፃኢ ፖሊሲ ከምኡ እውን ሞር ፎር ዩ ዝብል ቁጠባ ማሕበራዊ ጉዳያትን ውሕስነትን ዝሕመረቱ ማእከላይ ሓሳብ ሒዛ ኣብ ትምህርቲ ትሕተ ቅርጽን ወፍርን ንምድንፋዕ 100 ቢልዮን ዩሮ ዝግመት መጠን ባጀት ክስልዕ ንስደተኛታት ዘገልግሉ ናይ ውህደት ኮርሳት ዝህቡ ትካላት ክሰፍሑ ማዕረ ተሳትፎ ዝውሕሰሉ ማሕበራዊ ፍትሒ ክረጋገጽ ርጉእ ጥሮታ ክህሉን ሕጋዊ ጥሮታ ክጠናኸር ዝብልን ካልእን ውሽጣዊ ፖሊሲ ሒዛ ናብ ምርጫ ዝቐረበት ክትከውን ከላ ኣብ ታሪኻ ካብ ዝረኣየቶ ምርጫ እቲ ዝተሓተ ኮይኑ ብዝተመዝገበ ቁፅሪ ኣብ ሳልሳይ ደረጃ 120 ወንበር ሒዛ ኣላ። እቲ ኣብ ዝሓለፈ ዓመታት ብሰሪ ገለገለ ዘይሕጋውያን ስደተኛታት ኣብ ልዕሊ ንጹሃን ዜጋታት ዘርእይዎ ጭካነ ዝመልኦ ናይ ካራን ካልእን ግብረ ሽበራዊ መጥቃዕቲ ደገፍታን ተደናገጽታን እንዳበዝሑ ዝመጹ የማናዊ ሰልፊ AFD ምስ ሕጽይቲ ቻንስለር ኣሊስ ቫይደል ጀርመን ካብ ሕብረት ኤውሮጳ ክትወፅእን ናይ ባዕላ ሃገራዊ ባጤራ ክህልዋን ሓድሽ ኤውሮጳዊ ኮንፌደሬሽን ሃገራት ክምስረት ሕቶ ዕቑባ ክዕጾን መስርሕ ምስጓግ ስደተኛታት ህጹጽ ክጅመርን ተራ ደቂ ሰባት ኣብ ክሊማዊ ለውጢ ድሩት ምስ ምዃኑ ንምክልኻል ክሊማዊ ለውጢ ዘገልግሉ ስጉምትታት ክግደፉን ኣብ ምምንጫው ፀዓት ምጥቃም ኒውክሌራዊ ቀመማት ከሰልን ነዳድን ክፍቀድ ኣብ መንጎ ዩክሬንን ሩስያን ዘሎ ኩናት ንሃገረ ጀርመን ኮነ ንኻልኦት ኤውሮጳውያን ሃገራት ዘይተኣደነ ቁጠባዊ ዕንወት ዘኸተለ ምስ ምዃኑ ብህፁፅ መፍትሒ ክናደየሉን መራሕቲ ክልቲአን ሃገራት ተዘራሪቦም ሰላም ዝሰፍነሉ መንገዲ ክናደ ከም ትሰርሕ እታ መፍትሒ ሰላም ኣብ ኢድ ሩስያ እውን እንተሃለወት ንምዝርራብ ድሕር ከም ዘይትብል ዝብል መርገፂታት ክህልዋን ከሎ ኣብ ዝተኻየደ ምርጫ ካብ ዝሓለፈ እዋናት ብዝተዓፃፀፈ ውፅኢት 152 ወንበር ክትሕዝ ክኢላ ኣላ። እቲ ኣብ ዝሓለፈ ዓመት ዝነበረ መንግስቲ ናብ ፀጋም ዝዘዘቦ ፖለቲካዊ ስነ ሓሳብ ሒዙ ክጓዓዝ ፀኒሑ ጀርመን ሓድሽ ፖለቲካዊ ለውጢ የድልያ ኣሎ ኢላ ክትከስስ ፀንሐት። እቲ ሕብረት ኣሓድ ሰልፍታት CDUን CSUን ምስ ሕፁይ ቻንስለር ፍሬድሪሽ መርስ ኣብ ኩናት ሩስያን ዩክሬንን ካብ ሰልፊ SPD ዘየፍለ መርገፂ ዘለዋ ኮይኑ ንዩክሬን ብዲፕሎማስያዊ፣ ወተሃደራዊ፣ ፋይናንሳውን ሰብኣውን ድጋፍ ክገብር ኣብ ልዕሊ ሩስያ ዝፀንሐ እገዳ ክሰፍሕን ንዩክሬን ናብ ሕብረት ኤውሮጳ ኣብ ትኸዶ መንገዲ ድጋፍ ክገብርን ኣብ ውሽጣዊ ፖሊሲ ድማ ዕብየትን ወፍርን ምድንፋዕ ኣብ ክፍሊት ግብሪ ኩሉ መዳያዊ ጽገና ክትግበር መስርሕ ተሓዳሲ ፀዓት ክቀላጠፍን ጎኑ ጎኑ ድማ ዳግማይ ምጅማር እተን ብሰሪ ክሊማዊ ለውጢ ዝተዓፅዋ መመንጨዊ ሓይሊ ኤሌክትሪክ ክሕሰቦ ኣብ ፖሊሲ ዘይሕጋውያን ስደተኛታት መሰረታዊ ለውጢ ንምትግባር ዝሕግዙን ቁፅፅር ዶባትን ምንጻግ ሕቶ ዕቑባን ክተኣታቶ ርናፈ ስድራ ቤታት መሰል ሕቶ ዕቑባን ኣብቶም ውሕዳት ብሓቂ ዕቑባ ዝግብኦም ክድረት ኣብ መዳይ ውሽጣዊ ፀጥታ ድማ ህዝባዊ ማእከላት ብናይ ተንቀሳቓሲ ምስሊ ዝስንዳ ካሜራታት ክትትል ክግበረሉ ምስ ዝብሉ ፖለቲካዊ ኣቕዋም ናይዚ ምርጫ ተዓዋቲት ብምዃን 208 ወንበር ክትውንን ክኢላ ኣላ። ይኹን ደኣምበር ኣሓድ ሰልፍታት CDUን CSUን ንበይኖም መንግስቲ ኮይኖም ከቕሞም ዝኽእል ኣብዝሓ ድምፂ ስለ ዘይረኸቡ መጻኢ ቻንስለር ጀርመን ፍሬድሪሽ ሜርዝ እታ ኩዕሶ ኣብ ኢዱ ሒዙ ልፍንታዊ መንግስቲ ንኽምስርት መላፍንቲ እትኾኑ ሰልፊ ንምዝርራብ ስርሑ ከምጀመረ እዩ ዝገልጽ። ድሕሪ እቲ ብዝሓለፈ ወርሒ ብሓገዝ ድምፂ እታ ብፅላእ ስደተኛታት እትልለ ሰልፊ AFD በብዝሓ ድምፂ ባይቶ ክሓልፍ ዝኽኣለ ፍሬድሪሽ ሜርዝ ዘቕረቡ 5 ነጥብታት ዝሓዘ መደብ ኣብ ልዕሊ ዘይሕጋውያን ስደተኛታት ፍሬድሪሽ ሜርዝ ምስ ሰልፊ AFD ልፍንታዊ መንግስቲ ከይምስርት ዝተረኣየ ፍርሕን ጥጣርን እኳ ተነበረ ንሱ ትማልን ሎምን ደጋጊሙ ከም ዘረጋገፆ ግን ምስታ ሕልፍቲ የማናዊ ሰልፊ ክህሉ ዝኽእል ልፍንቲ ከምዘየለ እዩ።
ዝምስለት ልፍንታዊ መንግስቲ ኣብ ዝቕጽል መዓልታትን ሰሙናትን ቀሲልካ ዝረአ እኳ እንተኾነ ምስ ዘሎ ውጽኢት ግን እቲ CDU-CSUን ምስ ሰልፊ SPD ሓቢረን ዝፈጥሮ ዓቢ ልፍንቲ ወይ ከዓ ግራንድ ኮሊሽን ከይኮነ ይተርፍን እዩ። KT